ዝኸበርኩም ተኸታተል ትዳሂ ቲቪ ከመይ ትፀንሑ ዕለታዊ ዜና ስፖርት እንሆም ክትታልኩም ብኣኽብሮት ንዕድም። ንሰለስተ ተኸታታሊ ፀወታት ቦክሲን ተዓዊታ ብዝሓለፈ ግጥም ኣንጻር ክሪስታል ፓላስ ባዶ ባዶ ዝተፈላለየት ኣርሰናል ሶኖ ሚሸት ንኒውካስል ዓዲማ ሓለቓ ጋንታ ፒየር ኣሜሪክ ኣቦሚያንግ ክልተ ሸውታት ኣመዝጊቡ ምስ ሰኪዕታ ኣብ ዝተራኽበሉ ኣርሰናል ሰለስተ ባዶ ተዓዊታ ናብ 10ይ ትርታ ደይባ ንዕረፍቲ ብዘይሸቶ ባዶ ባዶ ዘምርሒ ፀወታ ኣብ መበል 50 ደ ኣርሰናል ስኢናቶ ዝቕነየት ቶማስ ፓርተ ንኣቦሚያንግ ካብ ምክልኻል ኒውካስትል ተፈኒዩ ናብ ልዳኣት ክኣቱ ዘኽኣለቶ ኩዕሶ ደርቢሉ ኣቦሚያንግ ድማ መሪሕነት ዘተሓዘት ወሳኒ ሸቶ ሰሪሕዋ ኣርሰናል ካብኣትያቶ ዝቕነየት ትኩዝ ውፅኢት ንኽትገላገል መሪሕ ተራ ምፅዋት ዝርከቡ መንእስያ ተፃወታ ስሚዝረውን ቦካ ያሳካን ኣብ መበል ሱሳ ደቕ ዝተረዳድኡላ ኩዕሶ ድማ ሳካ ካልኣይቲ ሸቶ ገይርዋ ኣወታ ርጉፅ ዝገበረት ኣርሰናል ኣብ 77 ደቕ ሰድሪክ ሶኣረስ ሕንፃ ፅውፅያ ዝነበረት መስል ኩዕሶ ድሒራ ብቪድዮዳ ንነፀደቐት ንኣብሚያንጋ ኣቕቢሉ ኣወባ ድማ ሓምሸይቲ ናይ ፕሪምየር ሊግ ሸቱ ኣብዚ ዓመት ክትከውን ንዕኡ ካልኣይቲ ንጋንቱ ሳልሰይቲ ሸቶ መዝጊቧ ድሕሪ 2 ደቕ ብብራዚላዊ ዊልያን ተተኪኡ ወፂኡ ብዛዕወት ኣርሰናል ብ 27 ነጥቢ ሓደ ደረጃ መሓይሻ 10ይ ትርታ ሒዛ 4ይ ደረጃ ሒዛ ካብ ዘላ ሊቨርፑል ብሓደ ፀወታ ልዒላ ብ7 ነጥቢ ትድሕር ቅድሚ ሓደ ወርሒ ንዋንጫ ተወዳደር ጋንታ ተባሂላ ካብ ዝነበረ ቸልሲ ድማ ብ2 ነጥቢ ድሒራ ዘላ ኣርሰናል ናብ ተሳትፎ ሻምፒዮንስ ሊግ ተዘይቀረበት ኣብ ግጥም ዩሮፕያን ሊግ ከሳትፋ ዝኽእል ደረጃ ንመሓዝ ግን ናብ ውድድር ተመሊሳ ኣላ ሒዛቶ ዘላ ጉዕዞ ብዘለዎ እንተቐፂሉ መራሒት ሴርያ ኢጣልያ ኤሲ ሚላን ብኢንተር ሚላን ወሪዱ ንፅንሐ ፍልልያ ንምግፋሕ ሶኒ ሚሸት ናብ ካልያር ተጓዒዛ ምኩራት ቃዕያ ሸወደናዊ ዝላታን ኢብራሂሞቪች ቅድሚ ዕረፍቲ ብፍፁም ቅላዕ ድሕሪ ዕረፍቲ ድማ ካልኣይቲ ሸቶ ደጊምላ 2 ብባዶ ተዓዊታ በዚ መሰረት ብ18 ተመሳሳሊ ፀወታ ምስ ኢንተር ሚላን ብ43 ነጥቢ መሪሕነት ሒዛ ኣብ ልዕሊ ዛ ንጁቬንቱ ዝረትዕት ጓል ከተማኣ ናይ 3 ነጥቢ ፍልሊ ኣንፂፋ ድሕሪ 2011 ንፈለማ ግዜ ሻምፒዮን ሴርያ ክትከውን ካብ ምጅማር ዝዓመተ ውድድር መሪሓ ትጓዓዝ ዘላ ኤሲ ሚላን ብሓንቲ ፀወታ ተሪፋ ንዘላ ሻምፒዮን ጁቬንቱስ ብ10 ነጥቢ ትበልፃ ሰንበት ዘገፍሐ ውፅኢት ዘመዝግበት ናፖሊ ንፊዮረንቲና 6 ባዶ ስዒራ ብሓንቲ ፀወታ ተሪፋ ብ34 ነጥቢ ሳልሳይ ተርታ ብምሓዝ ብጋቱሶ መሪሓ ተወዳዳርነታ ዝመለሰት ትመስል ዌስትሃም ካብ መሳርዕ ካብ እትፈትሖ ብዘይጋንታ ዝፀንሐ ናይ ቅድማ ኣካፋል ኣርሰናል ጃክ ዊልሸር ንሓፂር ዝዓለመ ውዕል ኣብ በርማውዝ መኽታሙ ተገሊፆም ወዲ 29 ዓመት ዊልሸር ምዛ ናብ ፕሪምየር ሊግ ክትምለስ ኣብ ፃዕሪ ትርከብ ጋንታ ልምምድ ከካይ ተፈቒድ ወድሕን ምፅናሕ ኣካላዊ ብቕዓቱ ክፃወት ናብ ዘኽእሎ ደረጃ ዓሪጉ ስለ ዝረኣየት እያ በርማውዝ ንሓፂር ግዜ ክትፍትኖ ወሲና ኣሰልጣን በርማውዝ ጃሶን ቲንደል ንብቕዓት ዘይ ሓደ ካብ ተስፋታ ካፈልቲ መድረኽ ፕሪምየር ሊግ ዝነበሩ ዝኾነ ዊልሸር ብቐረባ ክከታተሎ ከም ፀንሐ ተገሊጹ እዩ ቲንዳል ዝሓለፈ ወርሒ ንኩነታት ዘይ ልምምድ ጥራይ ንምክያድ ኣብ መሳርዖም ዝነበረ እንግሊዛዊ ኣመልኪቱ ብዝሃቦ መግለፂ ኣካላዊ ብቕዓቱ ፅቡቕ ይመፅእ ከም ዘሎ ተዛሪቡ ነይሮም ፊትነሱ ብዘለዎ እንተዳ ቐፂሉ ንዊልሸር መሳርዕካ ክትፅንብር ምሕሳብ ቀሊል ውሳነ እዩ ክኸውን ክብል ንቶክ ስፖርት ገሊጹላ ኣብዚ ዓመተ ውድድር ካብ ዌስትሃም ከይወፅን ከሎ ኣንጻር ሃል ሲቲ ዘካየዳ ናይ ካረቦ ኣካብ ፀወታ እታ እንኮ ግጥም ዘካየደያ ኣባል ኣርሰናል እንከሎ ዊልሸር ኣብ ዓመተ 2016-17 ምስ በርማውዝ ብልቓሕ ተፃዊት ምንባሩ ይዝከር 24 ፀወታት ኣውፂሩ ብዘለዎ ግጥማት ሻምፒዮንሽፕ ዓዲ እንግሊዝ በርማውዝ ካብ መራሒት ዘላ ነርዊች ብ8 ነጥቢ ድሒራ ሳልሳይ ተርታ ሒዛ ብቕፅበት ናብ ፕሪምየር ሊግ ንምምላስ ኣብ ሓያል ስራሕ ትርከብ ቸልሲ ኣብ ጀርመን ዋይናት ቃዕቲ ቲሞ ቨርነርን ከሃቨርትዝን ዝገበረቶ ውፃኢታት ገና ክትግዘሞ ከይጀመረት ንኖርዌጃዊ ኣጥቃዒ ቦርስያ ደርትሙንድ ኤርሊን ሃላንድ ልዕሊ ዋግኡ ከፍ ኢላ ንምምፁ ክትንቀሳቐስ ምጅማራ ይግለጽ ኣሎ 19 ሸውታት ኣብ 17 ግጥማ ተመዝጊቡ ዝርከብ ሃላንድ መልቀቕ ዋግኡ 66.6 ሚልዮን ፓውንድ ምዃኑ ዝግለጽ ኮይኑ ቸልሲ ንማንቸስተር ሲቲ፣ ማንቸስተር ዩናይትድ፣ ባርሴሎናን ሪያል ማድሪድን በሊፃ ንምውናኑ ንዶርትሙንድ ከወናውና ዝኽእል ልዕሊ ዝዋግኡ ክትከፍል ቅርብ ምህላዋ ሓበሬታታት ኣብ ምቕራብ ፅቡቕ ዘላ ኣትሌቲክ ፀብፂባ ጀርመናዊት ክለብ ቦርስያ ደርትሙንድ ነዚ ዝሓለፈ ዓመት ጥሪ ካብ እተፈርሞ ኣብ 35 ፀወታት 35 ሸወታት ኣመዝጊበላ ዘሎ ሃላንድ ክትለቆ ድላይ እኳ እንተዘይብላ ክሳብ 2022 ጥራይ ዝፀንሕ ኮንትራቱ ኣብቂዑ ብነፃ ካብ ክትሰደግን ብኣግኡ ገንዘብ ግሒጣ ከተፋንዎ ከም እትመርፅ እዩ ዝግለጽ ብሰንኪ ኮሮና ኣጋጢሙ ብዘሎ ቁጠባዊ ምከት ከይተዓክተት ዝሓለፈ ክረማት 253 ሚልዮን ፓውንድ ወፃኢ ዝገበረ ቸልሲ ቀዳማይ መስመራ ገና ደረጅኡ ዝሓለወ ኣጥቃዓይ ኣይዓጥቕን ኣብ ዝብል እምነት ያረጊፃ
ንሃላንድ ምፍራም እቲ ዝኸበደ ዝገብሮ ካብ ናብን ጋንታት ክሰግርን ከሎ ዘይተኣደነ ገንዘብ ዝግሕጥ ወኪሉ ሚኖ ራዮላ እዩ። ራዮላ ከምቲ ካብ ሬድቡል ሳልዝበርግ ክሰጋግርን ከሎ 18 ሚሊዮን ፓውንድ መቑሺ ዝሓተተ እሞ ማንቸስተር ዩናይትድ ክትከፍሎ ፈቓደኛ ካብ ዘይምዃን ካብ ዕዳጋ ሃላንድ ዝተኣልየት ንቸልሲ ትኹን ካልኦት ንዝኣጥቃዓይ ዝፅዋዕ ዘለዋ ጋንታት ምኽፋል መቑሺሽ ራዮላ ካብ ጌንኡ ክዳልዋሉ ዘለወን እዩ። ብ53 ሚሊዮን ፓውንድ ካብ አርቢ ላይፕዚግ ናብ ቸልሲ ካብ ፅምብር ብድምር 9 ሸወታ ተመዝጊቡ ዝርከብ ቲሞ ቨርነር ካብ 7 ሕዳር 2020 ንድሓር ሸቶ ፕሪምየር ሊግ ክመዝግብ ኣይከኣለን። ምምፃእ ሃላንድ ነዚ ጀርመናዊ ኣጥቃዓይ ካብ ቸልሲ ዝኣልዩ ከይከውን ዘፍርህ ክኸውን እንከሎ ሸቶታት ናይ ምምዝጋብ ዓቕሙ ዘበራብር እምበር ካብ ቸልሲ ዝኣልዩ ዘይምዃኑ ዝትንትን እውን ኣይተሰኣኖን። እቲ ትዕቢተኛ ፖል ፖግባ ንዝመፃ 3 ኣዋርሕ ተገሂቡ ተዘይተፃዊቱ ማንቸስተር ዩናይትድ ሻምፒዮን ፕሪምየር ሊግ ኣይክትከውንን ያ ኢሉ ተንታኒ ስካይ ስፖርት ጋሪ ኔቭል። ዝፀንሐ ሕማቅ ምስሉ ኣብ ማንቸስተር ዩናይትድ ኣብ ምምላስ ዝርከብ ፈረንሳዊ ፖል ፖግባ ፈረንሳ ዋንጫ ዓለም ክትዕወት ዝተፃወተ ተራ ኣብ ዩናይትድ ምስ ዘርእዮ ህልው ብቕዓት ዘጋንታ ድሕሪ ሰር ኣሌክስ ፈርጉሰን ዋንጫ ክትዓትር ዘኽእላ ምዃኑ ጋሪ ይትንትን። ከምዝመስለኒ ሻምፒዮን ናይ ምዃን ተኽእሎ ማንቸስተር ዩናይትድ ንኡስ እዩ። ሊቨርፑልን ማንቸስተር ሲቲን ገና እተን ዝበለፃ ክልተ ጋንታት እየን። እቲ ንኡስ መጠን ኣብ ተገዲስካ ምፅዋት ፈረንሳዊ ፖል ፖግባ ዝምርኮስ ኮይኑ ይስማዓኒ። ርእሰ ምትእማኑ ናብ ትዕቢት ምውሳድ ገዲፉ ንዝመፃ 2-3 ኣዋርሕ ተጊሂም ዝፃወት ዓበይቲ ወናጩ ብኸመይ ትዕወት ዝረኣየ እዩ። ብቕዓት ኣለዎ። ንዩናይትድ ድማ በቲ ንኡስ መጠን ናብ ዓወት ክወዝታ ይኽእል እዩ ክብል ንፀወታ ኣንጻር ሊቨርፑል ኣብ ዝትንትነሉ ዝነበረ ህሞት ገሊጹ። ማንቸስተር ዩናይትድ ዋንጫ ንምዕታር ክትዕርየን ዘለዋ ቦታታት ክጠቅስ ተሓቲቱ ኣብ ዝሃቦ መልሲ ድማ ጋሪ የማናይ ምክልኻላ ሓድሽ ፀወታይ ክተፈርመሉ ፈቲን ኣይሰለጣን። የማናይ ተኸላኸልያ ሸውቱታት ክሰርሕን ከመዝግብን ዝኽእል እንተዝነብር ምስ ቅልጣፈ ራሽፎርድን ማርሻልን ተደሚሩ ኣድማዕነት ኣምበረኸ። ኣብ ዳሕርዋይ ምክልኻል እውን ኬንዮ ምክልኻል ዝኸደ ኣገልግሎት ክህብ ዝኽእል ሓደ ተፀወታይ እንተዝውስኽ ምልእቲ ጋንታ መኾነ ዝበለ ኔቭል ሊቨርፑል ኣብ ሓላው ርዳትን ዳሕርዋይ መስመራን ዝነበረ ሃዋፍ ንኣሊሶንን ቫንዳይክን ብምምጻእ ክሳብ ክንዲምንታይ ከም ዝተቐይረት ኣብነት ኣቕሪቦም። ኣብ ታሪክ ናይ ባርሴሎና ፀወቱ ንመጀመርያ ግዜ ብሰንበት ቀይሕ ካርድ ዝተራእዮ 6 ግዜ ብሉፅ ተፃወቲ ዓለም ሊዮነል ሜሲ ን4 ፀወታት ክቕፃዕ ከም ዝኽእል ተገሊጹ። ኣሰልጣን ባርሴሎና ሮናልዶ ኮማን ነዚ ኣብ 120 ደቕ ብቀይሕ ዝተባረረ ተፃወታዩ ክማጎተሉ ተሰሚዑ። ኣብቲ ቃሉ ንኤስፒኤን ዝሃበሉ ቃል መጠይቕ ሜሲ ስለምንታይ ከምኡ ከም ዝገበረ ይርዳኣሉ እየ፣ ክንደይ ግዜ ሃሪሞም ኣውዲቆሞ ክቆፅረ ይክእልን፣ ምኹብካብ ክሳብ ዝስእን ዝሰሃልዎ ዝነበሩ ግን ከም ኖርማሊ ተወሲዱ ምስዩ ክብል እዩ። ሓንቲ በደል ሜሲ ግን ኣተኩሮ ምርካባ ከም ዘተሓሳስቦ ብሪሆም። ንዚ ስዕባ 2 ፀወታት ክቕፅዕ ምዃኑ ርዱእ ተወሲዱ ዘሎ ሜሲ ሓሙስ ኣብ ግጥም ኮፓ ዴረይ ኣንጻር ንኣትሌቲኮ ማድሪድ ዝገለፈት ሳልሳይ ዲቪዚዮን ዝመደበራ ኮርኔላ ከምኡ ድማ ሰንበት ኣንጻር ኤልቻ ብተካይድዎ ናይ ላሊጋ ፀወታ ኣይክህሉን እዩ። እዚ እንዳኾነ ፌደሬሽን ኩዕሶ እግሪ እስጳኛ ኣብዛ ሰሙን ብዘካይዶ ኣኼባ መቕፃዕቲ ሜሲ ክሳብ 4 ፀወታት ክበፅሕ ተኽእሉ ኣለዎም። በዚ ምፀድቕ ድማ ኣብዚ ስዕብ ናይ ኮፓ ዴረይ ግጥምን ኣንጻር ኣትሌቲክ ቢልባኦ ድማ ኣብ ናይ ላሊጋ ፀወታን ክበኩር እዩ። ኣብ ግጥም ፍርቂ ፍጻሜ ዋንጫ ሱፐር ካፕ ምስ ሪያል ሶሲዳድ ብማህረንቲ ዝበኸረ ሜሲ ኣብዚ ናይ ሰንበት መዛዘም ፀወታ ኣብ ውዱእ ሰዓት እዩ ፈተና ኣካላዊ ብቕዓት ሰጊሩ ተሰሊፎም። እንግሊዛዊት ክለብ ዌስትሃም ንኣጥቃዓይ እስጳኛዊት ክለብ ሰቪያ ዩሱፍ ኢነስር ንምዕዳግ ብ26.7 ሚሊዮን ፓውንድ ዘቕረበቶ ሕቶ ተነፂጎም። ንሰበስቲያን ሃለር ናብ ሆላንዳዊት ክለብ ኣያክስ ኣምስተርዳም ሸይጣ መተካእቱ ኣብ ምዕዳው ትርከብ ዌስትሃም 8 ሸውታት ኣብ 17 ግጥማት ላሊጋ ኣመዝጊቡን ዘሎ ኢነስር ሕጂ 22.5 ሚሊዮን ፓውንድ ከፍ ኢላ 4.5 ሚሊዮን ፓውንድ ድማ ኣብ ዝቕፅል ብቕዓቱ ሪኣ ከተስዕብ ሓቲታ። ዝሓለፈ ክራማት ሰቪያ ነዚ ወዲ 23 ዓመት ካብ ሌጋነስ ከተፈርሞን ከላ 18 ሚሊዮን ፓውንድ እያ ከፍ ኢላትሎም። 5 ዓመት ንመንፈቅን ዘቐመጦ ፌርማ ገና ሓደ ዓመት ጥራይ ምስተላዕሎ ክትሸጦ ድማ ቅርብቲ ኣይኮነትን። ኣብዛ ወርሒ ሰቪያ ንሪያል ሶሲዳድ 3-2 ኣብ ዝረታዓትሉ ግጥም ሃትሪክ ዝሰርሐ ኢነስር ሰቪያ ዝሓለፈ ዓመት ንማንቸስተር ዩናይትድ ኣብ ፍርቂ ፍጻሜ፣ ንኢንተር ሚላን ድማ ኣብ መዛዘሚ ረቲዓ ፅዋ ኤሮፕያን ሊግ ከተልዕል መሪሕ ተራ ተፃዊትላ እዩ። ሰበስቲያን ሃለር ዓብ ግምት ተዋሂቦ ናብ ዌስትሃም ድሕሪ ምስጋሩ ኣብ 50 ፀወታት 14 ሸወታት ጥራይ ድሕሪ ምምዝጋብ እዩ ካብ ዘጋንታ ተፋንዮም።
ሆላንዳዊ ኣካፋሊ ሊቨርፑል ጆርጂኒ ዋይናልዶም ምስ ባርሴሎና ናይ ምፅዋት ሕልሙ ንምግሃድ ንሓድሽ ኮንትራት ሊቨርፑል ነፂጉ ናብ ተጋንታ ክምርሕ ከም ዝወሰነ ይግለጽ። ወዲ 30 ዓመት ዋይናልዶም ዝመፅእ ክረማት ፌርምኡ ዘብቅዕ ኮይኑ ንውልቃዊ መሃይኡ ተሰማሚዑ ምስ ዝመረፃ ጋንታ ክፅምበር ነፃ እዩ። ብመሰረት ደይሊ ሚረር ዝገለፀቶ ድማ ናይ 5 ዓመታት ኣብ ኣንፊልድ ፃንሑ ተወዲኡ ክፋን ወሲኑሎም። ቫንዳይክን ጎሜዝን ካብ ማህርም ተሓውዮም ናብ ምክልኻል ንዝመፁ ኣብ ዳሕርዋይ መስመር ዝስለፉ ዘለዉ ፋቢኒዮን ሄንደርሰንን ናብ ቦትኦም ዝምለሱ ቦታ ክህልዎ ከም ዘይኮነ ዝተረድእ ዋይናልዶም ካብ ምምፃእ ቲያጎ ኣልካንትራ ተሒዙ ኣብዛ ፕሪምየር ሊግን ሻምፒዮንስ ሊግን ዘለዓለት ጋንታ ኣድላይነቱ ከም ዘብቅዕ ይዝኣምን። ካብ ቀረብቲ ዝተፃወታይ ንሚረር ኣብ ዝሃቦ ሓበሬታ ዋይናልዶም ካብ ነዊሕ ዝፀንሐ ንባርሴሎና ምፅዋት ሕልሚ ነይርዎ እዩ። ነዚ ንምስማር ድማ ሕጂ ናይ መወዳእታ ዕድሉ ምዃኑ ኣሚኑ ዝመፅእ ክረማት ሕልሙ ንምስማር ክኸይድ ወሲንዎ ኢሎም። ኣሰልጣኒ ሊቨርፑል የርገን ክሎፕ ግን ነዚ ወሳኒ ተፃወታይ ብምዃን ክጓዓዝ ዝፀንሐ ዋይናልዶም ክዕቅቦ ይምርጮም። መበል 23 ሒዛ ኣብ ፕሪምየር ሊግ ንምፅናሕ ትቃለ ዘላ ሸፊልድ ዩናይትድ ንእንግሊዛዊ ተፃወታይ ማንቸስተር ዩናይትድ ጄዚ ሊንጋርድ ክትልቀሖ ተካይዶ ዘላ ስራሕ ክሰምረላ ምዃኑ ሙሉእ ምትእማን ኣለዋ ኢላ ዘሳን ፍርቂ ጉዕዞ ዝዓመተ ውድድር ማለት 19 ፀወታት ኣካይዳ ካብ ደረጃ ምምላስ ብ11 ነጥቢ ፀዲፋ ዘላ ሸፊልድ ዩናይትድ ኣብ ካልኣይ እግረ ፀወታት ተኣምራታዊ ብቕዓት ከተርእተ ዘይክኢላ ንፕሪምየር ሊግ ተፋንያ ናብ ሻምፒዮንሺፕ ምውራዳ ብኣጉኡ ከተረጋግፅ ዝገብራ 5 ነጥቢ ጥራይ ሒዛ ዘላ። ጄዚ ሊንጋርድ ወላ እኳ ኣብ ማንቸስተር ዩናይትድ ተሰሊፉ ዝጥቀስ ብቕዓት ከንፅባርቕተ ዘይከኣለ ናይ 2018 ብቕዓቱ ብመጠኑ ደጊሙ ኣብ ፕሪምየር ሊግ ንክትፀንሕ ተርኡ ከበርክተላ ግን ሃሪፋቶላ። ሊንጋርድ ኣብ መወዳእታ ፀወታ ፕሪምየር ሊግ ዝሓለፈ ዓመት ዩናይትድ ንሌስተር ሲቲ 2 ባዶ ረቲዓ ኣብ ሻምፒዮንስ ሊግ ዘሳትፋ ደረጃ ብዝሓዘትላ ግጥም ንመወዳእታ ግዜ ሸቶ ምምዝጋቡ ይዝከር። ዝኽብርኩም ተኸታተልቲ ዳሂ ቲቪ ናይ ሕጂ ትሕዝቶና ኣብዚ ይፍፀም። ኣብ ቀፃሊ ይራኸብና ከም ኩሉ እዋን ኣብ ዘለኹሞ ሰላምን ጥዕናን